መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ወይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገየ። ብሰዓት መዓልታት ዝትምን ገላዩ፣ ብዝኣገድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ፈትወቶም ኣብ ኢድና እንድዩ። ሒደትን ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ፣ ኣብ ኢድኩም ንሳላ ጽንዓትካ ይኹን ፀሓይ። ጸጋም ንብረ ክሳብ ቆራ ሓይልና ፋሕ የብልናሉ። በዚ ማእከል ምስ ዘበጥካ፣ እቲ ናይ ቆራ ባዕሉ እዩ ዝመጽእ፣ ቀዲምናዮ ኸኣ። ሕጂ ትኽ ኢልና ኣጎት ምስ ኣተና፣ መሃመት ምስ ኣተና፣ ናብ ኣጎት ክነብር ከለና፣ እቲ ናይ ቆራ ክሳብ ዝመጽእ ኣብ መገዲ ተቐቢልናዮ፣ ኣብ ዕላ ቁዱይ ማለት እዩ። ደኺሙ ከሎ መጺኡ፣ ብውሑድ ዓቕሚ ማሪኽናዮ እሱ ብምሉኡ። ሰዓት 7 ይኸውን፣ ጎፈ ጎፍ ንራኸብ ምስዚ ናይ ብቃራ ዝመጸ። ሕጂ ናይ 13 ክልተ ጋንታ ብቅድሚ ሓልፋ ስለ ዝነበራ ነተን ክልተ ረሻሽ ይሕዘን ማለት እዩ። ምስ ተታሕዛ ናይ ከቢድ ብረት ስለ ዝነበሩ ከቢድ ብረት እዚኦም ይርከብወን ናቶም እየን። ጥራይ ምቕጽ። ጸላኢ ንግንባራት ዲኺ ጥምት ዋላ ንተሰነይን ካልእ ከባቢታት ናይ ድሕሪ መስመርን ኣብ ዝብለሉ እዋን እዩ ተፈጺሙ። ስለዚ ጽቡቕን ምቹእን ዕድል ነይሩ ማለት እየ። ብምሉእ እቲ ካብ እቲ ግንባር ዝሃደመ ኩሉ ተኣኻኺቡ፣ እቲ ጾር ኣባና መጺኡ፣ ብረቱ እናራገፈ ኩሉ እቲ ሰራዊት ንማርኾ። ግርማ ተሰማ፣ ብሪጌደር ጀነራል ግርማ ተሰማ ንማርኾ ከባቢ 2800 ኣቢሎም ማርኾ። ደገ ሓገዝ ዝህባ ሃገራት ኣለዋ። ብዛዕባ ሂዩማን ራይትስ እንድሕር ተዛሪብካ፣ ከምዚ ክገልጾ ዝጸናሕኩ፣ ኣብ ኣፍሪቃ ስሌቨሪ ኣሎ። መለስ ኣርባዕተ ተምሃሮ ቀቲሉ ኣብ ጽርግያታት ናይ ኣዲስ ኣበባ። መለስ ብዙሓት ሰባት ኣሲሩ ኣሎ። ኣብ ኢትዮጵያ ዘሎ ስርዓት ርእሱ ዝኸኣለ ኣፓርታይድ እዩ። ህዝቢ ኢትዮጵያ ተዛረብ ኢልካስ ኩሉ ባዕሉ ክዛረበሉ ዝኽእል እዩ። እዚ ኩሉ እዚ የለን። ሂዩማን ራይትስ ኣብ ኤርትራ ዘሎ ፍሉይ ከም ሓደ ናይ ጋኔን ኣምሲልካ ክትገልጾ እሞ ዝተኻእለ መንገዲ፣ ነዚ ኸኣ ንፉዓት ሎቢስ ቆጺርካ፣ ኣእምሮ ዘለዎም ከምዚኣ ተገበርኩም ከምዚኣ ዝብሎም ሓደ ዓቢ ምንቅስቓስ ኣንጻር እዚ ናይ ንኤርትራ ዝኾነ ቁጠባዊ ሓገዝ ከይመጽእ ምእንቲ፣ ንናይ ኤርትራ ኢሜጅ ኩሉ ከበላሽዎ ዝኽእል ንምብልሻው ምስራሕ ድዩ። እዚ እቲ ትሕዝቶ ናይቲ ናይ ኒውዮርክ ኣኼባ። ብቁጠባ እንታይ ትገብር፣ ብፖለቲካ እንታይ ትገብር፣ ተቃወምቲ ዝበሃሉ ስረ ዓጢቖም ሻዕብያ ዝዋግእዋ ዘለዉ ቤሎ ኢልካ ሃሰስ ኢልካ ድልያ ከዓ ምስዚኦም ምስራሕ እዩ። እዚ ናይ ኒውዮርክ ኣኼባ ምናልባሽ ነቶም 11 ቅድም ዝተኣስሩ ምልከቶም ኣይምልከቶምን ካልእ ጉዳይ ቀስ ኢልካ ዝረአ እዩ። እቶም ኣብ ኒውዮርክን ብድሕሪኡን ነዚ ጉዳይ እዚ ሒዞም ዝንቀሳቐሱ ዘሎ ግን እቲ ተባሂሉ ዝነበረ ናይ ፖለቲካ ምንቅስቃስ ዶ ካልእ ዶ ካልእ መልክዕ ቀይሩ ስለ ዘሎ፣ ካልእ መልክዕ ሒዙ ስለ ዘሎ፣ እዚ ኤርትራ ንናቱ ሃገራዊ ረብሓ ዝኾነ ንዕኡ ዝመስሎ ስጉምቲ ክወስድ ሓላፍነት ኣለዎ። እዚ ናይ ነፍሲ ወከፍና ሓላፍነት እዩ። ነዚ ኢና ተቓሊስና ጠጠው ኣቢልና እዚ ሃገር። እዚ ሃገር እዚ ኣንጻር ኩሉ እዚ ክጥቀስ ዝጸንሐ ተቓሊሱ እዩ ደረጃ ዝበጽሑ። ሕጂ ንድሕሪት ገጽካ ምምላሱ ነቲ ሃገር ንምድኻሙ ዝሓለመ ጥራሕ ዘይኮነስ ብግብሪ ፊዚካሊ ነቲ ሃገር፣ ሳይኮሎጂካሊ ነቲ ሃገር፣ ዲፕሎማቲካሊ ነቲ ሃገር ከም ዘይህሉ ንምግባር ዝስራሕ ዘሎ እዩ። እዚ ኣጀንዳ ናይ ወያነ ወይ ኣጀንዳ እዛ ሱዳን ዘላ ጅሃድ እዩ። ንሕና ነዚ ስቕ ኢልና ክንሪኦ፣ ቃል ዓለም ክንገብር፣ ንፖለቲካ ደው የብሉን ኢልና ክንዛረብ፣ ክንካታዕ፣ ክንውዕል ስራሕና ኣይኮነን፣ ኣየጸብቐናን እዩ። ሃገርና ክንሕሉ፣ ጸጥታ ሃገርና ክነኸብር ሓላፍነት ኣለና። ዝኾነ ካልእ ናይ ፖለቲካ በዚ ምጽኢካ ኮሚደረ፣ በዚ ምጽኢካ ጉዕ በርበረ፣ በዚ ምጽኢካ ሰላጣ መልክዕ ክትቦ ዋላ እንተፈተንካ፣ እዚ ጉዳይ እዚ ኣተሓሳሳቢ እዩ። ብግቡእ ብመንገዱ ከዓ ክተሓዝ ከም ዘሎ ህዝቢ ኤርትራ ክፈልጦ ኣለዎ። ኖ፣ ከምኡ ይነበረን ኣብ ኒውዮርክ። ኖ፣ ኣነ ይነበርኩን ኣብ ኒውዮርክ። ኖ፣ ክስቶ እዩ ነይሩ ኒውዮርክ ዝበሃል ድሓር ዝመፀ ዘረባ ፈሊጥና ኣለና። መን እዩ ኒውዮርክ ነይሩ፣ መን ኣይነበረን፣ መን ኣትዩሉ ኣሎ፣ መን ወፂሉ ኣሎ፣ ካልእ ጉዳይ። ሕጂ እውን ኤርትራውያንና ኩላትና ንፋለጥ ኢና ጽቡቅ ጌርና። እዚ ጌጋታት እዚ ተኣሪሙ ቦትኡ ሒዙ ክንርኢ እዩ ድልየት ናትና። ኖ፣ እዚ መንገዲ እዩ፣ እዚ መስመር እዩ፣ ወይ ከዓ እዚ ኣይንፈልጦን ኢና ኣይነበረን ኢልካ ዝግበር ምጥዋይ ዘሎ ይመስለንን ኣነ። እዚ ሓደ ንኩሉ ነገር ዝቐየረ ዘሰጋገረ ፕላትፎርም እዩ። ናይ ኒውዮርክ ኣኼባ ንብሙሉኡ ነቲ ዝነበረ ካይዳ ኣብ ካልእ ደረጃ ዝሰጋገሮ ስለ ዝኾነ ኣብ ታሪኽ ናይዚ ኤርትራ ሓደ ሓድሽ ነገር ፈጢሩ ከም ዘሎ ጽቡቅ ጌርና ክንፈልጦ ኣለና። ማለት ሓደ ፖለቲካዊ ምንቅስቃስ መስኡ ኢሉ ከም ሓደ ሃይወይ ኩሉ የማን ጸጋም ሒዝካ ዝኽየድ ወይ ዝርአ ኣይኮነን። እዚ ኣብ ውሽጢ እቲ ሃይወይ ሓደ ሃጓፍ እዩ፣ ሓደ ጸድፊ እዩ። ነቲ የማን ጸጋም ዘሎ ከከም ዝመስለካ፣ እዚ ከም ዝተኾነ፣ እዚ ከም ዝተኾነ ብትዕግስቲ ክትሓዝ ዝከኣል፣ ብትዕግስቲ ብኸምዚ ጌርካ ክትሕዞ ትኽእል፣ ብኸምዚ ተባሂሉ ክስገር ጸኒሑ ኣሎ። ኣኼባታት ድዩ ካልእ ድዩ፣ እዚ መወዳእታ ዝመጸ ናይ ኒውዮርክ ግን ሓደ ካልእ ኩነታት እዩ። ከምዚ ክገልጾ ዝጸናሕኩ፣ እዚ እቲ ውሳነ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ተባሂሉ ከዓ ተነጺሩ ተፈሊጡ እዩ። ንሕና እሞ እንታይ ንገብር? ከምዚ ተኾይኑ ሓላፍነትና እንታይ እዩ? ሓላፍነትና እንታይ ንገብር? ብዛዕባ ስልጣን፣ ብዛዕባ ፖለቲካ ኣይኮነን፣ ገዛና ኮፍ ክንብል ንኽእል ኢና። ዝብላዕ ኣይንስእን ኢና፣ ጸገም ይብልና። ሃገር ኣብ ከምዚ ዓይነት ደረጃ ዝእቱ ስጉምታት ክትርኢ ከለኻ ግን ኮፍ ኢልካ ቀሲንካ ዘሕድር ነገር ኣይኮነን። ኢድካን እግርኻን ኣጣሚርካ ኮፍ ዝበሃል እውን ኣይኮነን። ንመንግስቲ ኤርትራ እዚ ዓቢ ሕቶ እዩ። ከም ንኹላትና ኤርትራውያን ከዓ ብኡ መልክዕ ክንፈልጦ ሓላፍነት ኣለና። ስለዚ እቲ ሽፍት፣ እቲ ትራንስፎርሜሽን ናይቲ ዝሓለፈ ምንቅስቃስ ኣብዚ ሕጂ በፂሕዎ ዘሎ፣ እዚ ሕጂ ኣብ ኒውዮርክን ድሕሪ ኒውዮርክን መፂኡ ዘሎ ኣብ ካልእ ደረጃ ሰጋጊርና ከም ዘሎ ኩላትና ክንፈልጦ ክንክእል ኣለና። ማለት ሓድሽ ነገር የብሉን። እቲ ናይ ቀደም ምንቅስቃስ እዩ ኢልካ ዘዛኒ ከም ዘይኮነ ጽቡቅ ጌርካ ምግንዛብ ከም ዘድልየና ሓደ ጸቂጠ ከተሓሳስበሉ ዝደሊ ነገር እዩ። ኩሉ ደሚርና እንድሕር ርኢናዮ፣ ከምዚ ክገልጾ ዝጸናሕኩ፣ ኩሉ ደሚርና እንድሕር ርኢናዮ፣ ክልተ ሰለስተ ዕላማ ጥራሕ እዩ ዘለዎ። ብፍላጥ ድዩ ተገይሩ ብዘይፍላጥ ከምዚ ኣንቶ ይጠቐስኮ ኩላትና ኣብቲ ማዕበል ዝኣተና ኣብቲ ማዕበል ዘይኣተና ረጊእና ንሓዞ ዝበልና ጫውጫው ዝበሉ ክበኣሱ ዝደለዩን ዘተዓረቑን ኩላትና ብፍላጥ ብዘይፍላጥ ኩሉ ደሚርካ ክትሪኦ ከለኻ እዚ ምንቅስቓስ እዚ ክልተ ሰለስተ ዕላማታት እዩ ዘለዎ። ቀዳማይ ማእለያ ዘይብሉ ግዜ ንወያነ ሂቦ። ኤርትራ ካብ ሓደ ጸገም ናብ ካልእ ቁስሎ ከየሕወየ ካብቲ ሓደ ናብቲ ሓደ ካብቲ ሓደ ናብቲ ሓደ ደርበስበስ ክብል ምስ ግዜ ክቀዳደም ወያነ እንዳዓነወ ከሎ ውሽጡ እንዳተፈራኸሸ እዚ ኩሉ ናዕብታት ኣብ ኢትዮጵያ እንዳተገብረ ከሎ ህዝቢ ኤርትራ ክንዲ ተሓጒሱ ሰላም ዘምጽእ ነገር መጽእ ኣሎ። እዚ ጉድ ናይዚ መንግስቲ ዝፍለጥ ኣሎ። ንኹላትና ጸገም ዝኾነ መንግስቲ ህዝቢ ኢትዮጵያ ክሓቶ ይጅምር ኣሎ ኢሉ ቀሲኑ ዝጥምት ኣብ ከምኡ ከም ዘይጥምት እዩ ኮይኑ። ወያነ ኸዓ እቲ ኩሉ ናቱ ሽግር ቀልጢፉ ዓጽዩ፣ እዚ ኢና እኮ ዝበልና ቀደም እውን ኢሳያስ ከሎ ዝመጽእ ነገር የለን። ኢሳያስ ከሎ ከምዚ ኣብ መወዳእታ ኸዓ እዚ ምንቅስቓስ ተስፋ ዘለዎ ስለ ዝኾነ ዓሰብ ኣይንጥቀመሉ ኢና፣ ባጽዕ ኣይንጥቀመሉ ኢና። ጽቡቕ። ንሕና እውን ተጠቐሙሉ ኢልና ወጢጥና ዘምጻእናዮ ሰብ የለን። ናይ ምጥቃም ዘይምጥቃም። ሰብ ምስ ሓጺን እዩ ተራጺሙ። ክትገልጾ ከማን ዝከኣል ኣይኮነን። ሰብ ምስ ሰፊሕ ጎልጎል ተራጺሙ። እግሪ ክሳብ ዝከኣላ ኸይዳ ተንቀሳቒሳ። ነብሲ ክሳብ ዝከኣላ ዝስከም ተሰኪማ ተጓዒዛ። ሰብ ዘይክእሎ። ንዘጓነፈ ሽግር ንምፍታሕ ወይ ንዘውርዶ ሳዕቤን ንምክልኻል ተጋዳላይ ዘይገበሮ የለን። ሓላፊ ዘይገበሮ የለን። ሓላፊ ነቲ ሰራዊቱ ብጥርኑፍ ንኸንሳሕብ፣ ነቲ ሰራዊቱ ካብ ሓደጋ ንኽወፅእ፣ ማእዝኑ ንኸትሕዝ፣ ብዝወሓደ ክሳራ ንኽወፅእ ነብሱ ተሰዊኡ ሓላፊ። ንኸተዓራርኹ ውድብ ሓለፍቲ ጠፊኦም። መጀመርያ ናይቲ ብዙሕ ህላወን ውሕስነትን ኣሃዱኻ ከተተዓራሪ ኣብኡ ተሪፎም ኣብቲ ጎልጎል። እቲ ክወፅእ ዘይክእል ከዓ ሰብ እንዳቐተለ፣ ፀላእ እንዳቐተለ ኣብኡ ተሪፉ። ኣብ ውሽጢ እቲ ኲናት ከለና ሕጂ ክልተ መራሕቲ ውጥሎንታት ኣብኡ ተሰዊኦም እዮም። ንኣብነት ሓደ ካልኣይ ወዲ ክፍለ ዝበሃል ምሳይ እዩ ነይሩ። ብሓንሳእ ኢና ነርና ኣብቲ ናይ ስርሒት ቦታ። ኣብ መወዳእታ ኣብቲ በዝብል በዝብል ክንብል ከለና ኢና ንፈላለ ምስኡ። ከመይ ገይሩ እዩ ካባይ ተፈልዩ? በይኑ እዩ ተሰዊኡ። ዳሕራይ ኣበይ ኣሎ ወዲ ክፍለ ተልካ፣ ወዲ ክፍለ ኣብኡ ተሰዊኡ ተሪፉ። ወዲ ጊለ ካብ ውጥሎን ሰለስተ ምስ ተስፋይ መኮንን ነይሩ። ተመሳሳሊ እሱ ናብኡ እዩ ተሰዊኡ ተሪፉ። እዞም ክልተ መራሕቲ ውጥሎንታት ኣብኡ ተሰዊኦም፣ መራሕቲ ሓይልታት ኣብኡ ዝተሰውኡ ኣለዉ፣ መራሕቲ ጋንታት ኣብኡ ዝተሰውኡ ኣለዉ። ኮታስ፣ ሰብ ገዲፍና ኢና፣ ሰዊእና ኢና ብግብሪ፣ ሰዊእና ኢና ብግብሪ። ስለዚ እቲ ኲናት ኣዝዩ፣ ማለት ስቕ ኢልካ ፋሕፋሕ ኢልካ ዝርግድግ ኢልካ ጥራይ ዘይኮነስ እናተኸላኸልካ ዋላ ውፃእ፣ እቶም ኣብኡ ዝተረፉ፣ ዝጠቕሶም ዘለኹ ብፆሲ እናተዋግኡ እዮም ኣብኡ ተሰዊኦም ተሪፎም። እተን ኣብ 22 ለካቲት ኣብቲ ኲናት ዝተሳተፋ ኣሃዱታት ብዘይ ወዓል ሕደር ብዛዕባ እቲ ዘጋጠመ መኻልፍ ደቂቕን ዕቱብን ገምጋማት ኣብ ምክያድ ተጸምዳ። እዚስ ብኸመይ ኣገባብ? እዚ ሓደ እዚ ጉድለታት እዚ ክትነግሩና ኣለኩም። ክንቅጽል እንተኾይና። መልሲ ናይ ሓቂ እየ ዝብለካ ኣለኹ። ኣነ ክጋደል እንተኾይነ እዚኣ ደጋጠመት ጉዳይሲ ብምንታይ እያ ኣጋጢማ? ብሽፍንፍን ዝሓልፍ ጉዳይ ኣይነበረን። ልክዕ ከምታ ክንኣቱ ከለና ኦፐን ኮይኖም ዝገለጹልና ብግሉጽ መንገዲ፣ እቲ ጉድለት ብግሉጽ መንገዲ ይገለጽ። እቲ መንፈስ ናይቲ ኣኼባ ከቢድ እዩ ነይሩ ናይ ብሓቂ። መን እዩ ተሓታቲ ናይዞም ተሪፎም ዘለዉ ብጾትናሲ መን እዩ ተሓታቲ ንዝብል ሕቶ ከቢድ እዩ። ነቐፌታ፣ ነብሰ ነቐፌታ፣ ክእረም ዝግብኦ መእረምታ ተገይሩ፣ እቲ ኣሃዱ ከም ሓድሽ ህይወት ሒዙ ኣብቲ ናይ መጻኢ ብኸመይ ክንከይድ ኣለና? ኩሉ ግዜ ከኣ ውግእ ክትደፍእን ክትድፋእን ዝነበረን ዘሎን ስለ ዝኾነ ሓድሽ ኣይኮነን። እንታይ ነይሩ እቲ መደብ? መን ከምዚ ክገብር ነይርዎ? መን ክቕጽል ነይርዎ? እንታይ መን እዩ ደንግዩ? ካልእ ካልእ ንከምዚ ዝመስል ሕጂ ንዝመጽእ ኩነታት ከመይ ኢሉ መኣረምታ ይግበረሉ? ክሕተቱ ኣለዎም፣ ስጉምቲ ክውሰደሎም ኣለዎ ተባሂሉ። ኤኒሃው እቲ ውድብ ናይ መጀመርታ ተመክሮ ከም ምዃኑ ንዓቶም ወሲዱ መቕጻዕቲ ኣካይድሎም ማለት እዩ። ኣብቲ ኣኼባታት፣ ኣብቲ ገምጋማት ሲ፣ ወተን ዝነበራና ጸገማትን ዘጋጠማና ተን ሽግራት ሲ ኩላተን ኣለሊናየን ኢና ማለት እዩ። ስለዚ ኦፖርቹኒቲ ነይሩና ማለት እዩ። ኦፖርቹኒቲ፣ ከም ኦፖርቹኒቲ ፌል ጥራሕ ዘይኮንናስ ኦፖርቹኒቲ ከዓ ወሲድና ኢና ካብኡ። ሓደ ተመክሮ፣ ነቲ ካልኣይ ስራሕ ከመይ ጌርና ከም ንሰርሖ ኣነጺሩልና ማለት እዩ። ዝተኸፍለ መስዋእትን ዝተኸስረ ዓወታትን ንተጋዳላይ ድቃስ ከልኦ። ኣብ ዝያዳ ነድርን ስኒ ምንካስን እተዎ። ሕነ ስዋኣት ብጾቱ ዝፈድየላ ዕለት ክትመጽእ ድማ ብሃንቀውታ ተጸበየ። ካብ ላዕሊ ክሳብ ታሕትስ ብዝኾነ ይኹን መገድስ ክትድገም ኣለዋ። ብቐዳማይሲ ናይ ገለገለ ጸገማት እምበሪ ጸላኢ ልዕሊ ዓቕምና ስለ ዝኾነ ኣይኮነን። እቲ ዘጋጠመ መስዋእቲ ናበይ ገጹ ዘተኮረ እዩ፣ ከመይ እዩ፣ ገለመለ ግን ዝኾነ ስክፍታ ኣይፈጠረን። ዝኾነ ስክፍታ ኣይፈጠረን። ዝፈጠሮ ነገር እንድሕር ልዩሲ ዝያዳ ሓይሊ እዩ ፈጢሩ። ግድነት ክትፍደ ኣለዋ እዛ ጉዳይ እዚኣ። ምርጫ ናይ ኩሉ እዩ ነይሩ። ኣኼባ ትግበር፣ እዚኣ ሕነ እዚኣስ ከይተፈድየት ሎሚ ንድቅስ፣ ጽባሕ ይንድቅስ። ጽባሕ ንጎ እውን ኣብ ጎላጉል ወሪድና ምስ ጸላኢ ከነጥቅዕን ክንሰርሕን ከም ዘይንኽእል ገይሩ ክወስዶ ስለ ዝኽእል፣ ጎላጉል ስናቱ ሕዛእቲ ክሓስቦ እዩ። እዚ መጥቃዕቲ እዚ ዝሓሸ ምውድዳብ ተገይርዎ ክድገም ኣለዎ ተባሂሉ። ብጣዕሚ ኣይተቐበልናዮን። እዚ ኲናት እዚ ንሕና ብቕዓትና ዘርኣናሉ ኲናት ኣይኮነን። እዚ መጥቃዕቲ እዚ ኣብ ዝሓፀረ ክድገም ኣለዎ ማለት ማዕበላዊ ርእይቶ ነይሩ። ስዉእኻ ብድሕሪኻ እንተቐቢርካዮ እኳ ቁሱን ኣለኻ ማለት እዩ። ስዉእኻ ናብቲ ዝሓሰብካዮ ቦታ ኣብኡ ተሪፉ ብቕድሜኻ ጥራሕ እናኸሸፍካ ክትነብር ዝፈጥረልካ ስምዒት ኣሉታዊ ስለ ዝኾነ ግን፣ ካልኣይ ግዜ ግንባር ሰሜናዊ ምብራቕ ሳሕል እዚ ኣሃዱ ተሳቲፉ ጸላኢ ክድምስስ ዝነበሮ ስምዒት ግን ላዕሊ ጥርዚ እዩ በጺሑ ነይሩ። ፊልጶስ ኣብ ዝገበረ ኣኼባ እያ። ንሕና ኣብ ቦጠሎንና እዩ እቲ ቆልዓ። እቶም ትማሊ ኣብዚ ጎልጎል ተሪፎም ዘለዉ ብጾትና፣ ንሶም ተሰዊኦም፣ ንሕና ሰጒምና፣ ማርሳ ተኽላይ ንጸላኢ ደምሲስና ከም ዝኣተናን ንቕድሚት ንግስግስ ከም ዘለና ወይ ናብ ካሊእ ግንባር ኣቕኒዕና ከም ዘለና እንዳፈለጡ እዮም ተሰዊኦም። ስለዚ ሓሳቦምን ሕልሞምን ክነስምር ሰብ ዝብለና የለን ኢሉ፣ በቃ ብኣ ተዛዚማ እታ ኣኼባ፣ ኩሉ ሰብ ኣጣቒዑ ብኣ ተዛዚማ። ድሕሪ ናይ 22 ለካቲት መጥቃዕቲ እዝ ውቃው ጸላኢ ኣይቀሰነን። ኣብቲ የውቃው እዝ የውግያ ሪፖርት ዝብል ብብርጋደር ጀነራል ሑሴን ኣሕመድ ዝተጻሕፈ ሰነድ፣ ሕጂ እውን እንተኾነ ጸላኢ ናይ ፖለቲካ መኽሰብ ንምርካብ ኣብዚ ግንባር ናይ ሞትን ሕየትን ውግእ ካብ ምክያድ ድሕር ኣይክብልን እዩ። ስለዚ ሓይልታት እዝ ውቃው ዘድሊ ምጥንኻር ክግበረሉ ኣለዎ ብምባል ብህጹጽ ናይ ዓቕሚ ሰብን ኣጽዋርን ዝርዝር ጠለባቱ ናብ ላዕለዎት ሓለፍቱ ኣቕሪቡ። እታ ቀዳመይቲ መጥቃዕቲ ንጸላኢ ፍናን ሂባቶ ዘይኮነሲ፣ ጸላእስ ኣብ ራዕዲ እዩ ነይሩ። ስነ ሓመሲ ኣብ ራዕዲ እዩ ነይሩ። ክነጥቅዖ ከም ንኽእል ኣብ ራዕዲ እዩ ነይሩ። ፍናን ረኺቡ ንወንበዴ ከምዚ ክንገብሮ ኢና ገለ ዓይነት ዘይኮነሲ፣ ክንደግሞ ከም ንኽእል፣ እቲ ተኣታተወና እውን ኣዝዩ ሓደገኛ ናይ ውግእ ስልቲ እውን ስለ ዝነበረ፣ ንዕኡ ሓድሽ ነገር እዩ ኮይንዎ። እዚስ ስልትና ቀይርና ክንመጾ ምዃንናስ ኣይተጠራጠረን ነይሩ ማለት እዩ። ንሕና ኹን ጸላእስ ሓደ ዓይነት ገምጋም ነይሩና ብዛዕባ እታ ውግእ። ክልቴና ክትድገም እያ ንብል ነይርና። እሱ ክደግሙና እዮም ይብል ነይሩ፣ ንሕና ከዓ ክንደግሞም ኢና ንብል ነይርና። ከምዚ ሳሕቲ እዩ ዝርከብ፣ ከምዚ ዓይነት ገምጋም ናትካን ናይ ጸላኢኻንሲ ክደግመና እዩ ጸላኢና፣ ግን ልክዕ ኣምጺእዋ እሱ ማለት እዩ። ነዛ ናይ ግዜ ሕቶ ኢና ክንምዝምዛ ዝግባኣና። ህዝባዊ ግንባር ከኣ ንዓይ መዝሚዙ። ኣብ ውሽጢ 27 መዓልቲ ካብ ትጽቢት ናይ ዝኾነ ኲናት ዝፈልጥ ኣዛዚ ወጻኢ ክትድገም ኣለዋ ኢሉ። ብ22 ለካቲት 1984 ዝተፈተነ መጥቃዕትን ጸገማቱን ብዝርዝር ድሕሪ ምግምጋም፣ ዳግማይ ተኽእሎ ከም ዘሎ ተደምዲሙ። መጥቃዕቲ ንምቕጻልን እዚ ውቃው ንምድምሳስን ምሽብሻብ ቀጺሉ። ኣብቲ እዋን እቲ ክልቲኦም ወገናት ካብቲ ቀዳማይ ውግእ ዘይፍለ ዓቕሚ ሰብን ኣጽዋርን ነበሮም። ዝወሰኽናዮ ነገር እኳ ኣይነበረን። ናይ እንዳ ኣርባዕተ ሓንቲ በጠለኒ ወይ ክልተ በጠለኒ ኢና ወሲኽና ኣብቲ ዳሕራይ እምበሪ፣ እሱ ከማን መተካእታ ናይቲ ውጉኣትን ናይ ስውኣትን ናይ ገለን ዝነበሩ መተካእታ እምበሪ፣ ብዓቕሚ ደረጃ ክትሪኦ ከለኻሲ ሓድሽ ነገር እኳ ኣየምጻናን። ኣጽዋር ኣይወሰኽናን፣ ሰብ ኣይወሰኽናን ዳርጋ። ሕጂ እቲ ብኡ ዝነበረ ሰብ ንሱ እዩ ነተን ዝነበራ ጉድለታት ኣሪሙ መጥቃዕቲ ገለ ገይሩ። ናይቲ ግንባር ናይ ሽዑ ጸብጻባት ከም ዝሕብሮ፣ እቲ ካልኣይ ናይ መጥቃዕቲ ስትራቴጂ ሽዱሽተ መድረኻት ዝሓዘ ኮይኑ፣ ሓደ፣ ቀዳማይ ድፋዕ ጸላኢ ምቁጽጻር፣ ክልተ፣ ካልኣይ መከላኸሊ ዕርዲ ጸላኢ ምድምሳስ፣ ሰለስተ፣ እዝታትን ቀረባትን ጸላኢ ዝርከቦ ወሳኒ ቦታታት ብምሓዝ ናብ ከባቢ ንያላ ምጽጋዕ፣ ኣርባዕተ፣ ቀዳማይ ዕላማ መጥቃዕቲ ዝዛዘመሉ መድረኽ ኮይኑ፣ ናይቲ ግንባር ቀንዲ እዝን መዓስከር ኣውገትን ምቁጽጻር። ሓሙሽተ፣ መዓስከር ክራይ ምድምሳስን ምቁጽጻርን። ሽዱሽተ፣ መርሳ ተኽላይ ብምብጻሕ ነቲ ኲናት ሙሉእ ብሙሉእ ምዝዛም። ወዲታይ ውጩ ማለት እዩ። ድሮ ናይቲ ኣኼባ፣ ድሮ ናይቲ መጥቃዕቲ ዝገበርናሉ፣ ሕነና ክንፈዲ ምዃንናን ክትርጉሞ ከም ምዃንና ተገሊጹ ብወግዒ። ብሓጎስ ከኣ ተቐቢልዎ ሰራዊት። ብዝለዓለ ደረጃ ክግበር ዝግብኦ ምቅርራባት ብናይ ሰብ ይኹን ንዋት ይኹን መጽናዕቲ ይኹን ኣብ ላዕሊ ጸላኢ ክግበር ዝግብኦ ተገይሩ ብኡ መሰረት ተበጊስና። ደንደን ገብርጻድያ ቴስታ ባሕርና ብሓፈሻ ኩለን ኮረቢት ዕድና ዋልታ ናይ ሰራዊት ውሕስነት ደጀና ታሪኻውያን የነ ኣብ መስርሕ ቃልስና። ናብ ዓቕወ ንኡስ ሰራዊቱ ምርጫ ይነበሮን ከድሕን ህይወቱ ወራጅ ሰራዊትና ብእቱም መኪቱ በያን ወን ዓደራ ብርታ መስዋቱ። ኣነ ዓወትና ናባይ ሰሎ። ምጅማር ሰዓት 3 ናይ ምሸት ኢና ሓሲብና ነርና። ግን ኣብታ ዘዚ መደበር ስለ ዝነበርና፣ ንሕና ኣብኣ ወፂና ስለ ዝነበርና፣ ናይ ምሸት ተፀበናያ ግመ ንግሆ ጀሚራ ማለት እዩ። ተረዲኡ ከሎ ሽዑ ምትዕፅፃፍ ኣርኢና ማለት እዩ። ናብ ክንዲ ሰዓት 3 ፋዱስን ፈረቓን ንጀምራ ኣለና፣ ፋዱስ ንጀምራ ኣለና። ልክዕ ፋዱስን ፈረቓን ጀሚርና እታ መጥቃዕቲ። እቲ ጎልጎል ኣስፊሑ ዝነበረ ናትና ዓቕሚ ኣጸግዕ ኣቢልናዮ ብቐረባ፣ ምስተን ታንክታት ናትና ጌርና ማዕረ ማዕረ ንውሽጢ ከም ዝኣቱ ብፊት ንፊት ግን ካብቲ ግንባርካ ቁሩብ ናይ 800 ሜትሮ ናይ 1 ኪሎ ሜትር ንየማን ግን ማዕረ ማዕረ ናይቲ ሰራዊት እናኸደ ነቲ ዳሕራይ ግንባር ናይ ኣውገት ትኺሉ ናብ ኣውገት ገጹ ኣንፈት ሒዙ ነይሩ። ውግእ ብቐትሪ ምስ መካናይዝድ ኣሃዱታት ብፍላይ ከዓ ታንክታት የማን ጸጋምና ኣሰኒናና ናይ መጀመርያ እዩ ነይሩ። ናይ ብሓቂ ከዓ እተን ታንክታት ናህና ኣብ ጎንና ምህላወን ነቲ ሰራዊት ለብ ጉየ ታንክን ሰብን ናህና እንዳተቐዳደሙ ደድሕሪ ጸላኢ ዝጎዩ ነይሩ። እቲ ዝኸፍአ ነገር እንታይ መጺኡ? ከምዚ ሕንሕነ ገለ ነገር ክትገብር ትደለኻ ካልእ መንፈስ እዩ ተቐይሩ። ጠጠው በል፣ ቀስ በል፣ ኣበይ ዘለኻ ባእሲ ኢና ኣቲና። ስቕ ኢልካ ንቕድሚኻ ጥራይ። እቶም ታንክታት ባዕሎም ኳርታ ጌርካ ምጉያይ ጥራይ ኮይኑ። እንታይ ተረኺቡ? ኣብ ኲናት ኮይና ንኸይድ ዘለና። ኣብ መርዓ ከምኡ ጌርካ ኣይትኸይድና። ምጉያይ ጥራይ ንቕድሚኻ። ኣብ ካልኣይ መጥቃዕቲ እውን ዝኾነ ይኹን ናይ ቦታ ለውጢ ኣይገበርናን። ኣብቲ ቀዳማይ መጥቃዕቲ እውን ኣጥቂዐን ተቆጻጺሮም ዝነበራ ቦታታት ደግማ ስለ ዝነበራ፣ እዚ መጥቃዕቲ እዚ ብቅልጣፈ ክትሪኦ እንከለኻ እውን ካብቲ ቀዳማይ ኣጸቢቑ ዝቐልጠፈን ዳርጋ ኣብ ደቃይቕ ኩለን ኣሃታት ሸቶታተን ተቆጻጺረን ንጸላኢ ቅተል ቀቲለን ኣብቲ ጎላጉል በታቲነንኦ ክብለካ ክእል። ዝኾነ ይኹን ዕንቅፋታት ኣየጋጠመን። እቶ ክበሃልን ኣብቲ ቦታ ክበጽሕን ግን ሓንቲ ኮይኑ። ክንደይ ሰዓት ምወሰደልና ኢልና እንድሕር ክንሓስብ ኮይንና ተጸጊዕና ኢና ኣብቲ ካውሕ ነርና። ምናልባት 2 ሰዓትን ፈረቓን ገለ ክወስድ ይኽእል ነይሩ። ኣብ ውሽጢ 45 ደቂቕ ግን ኣብ ኣውገት በጺሕና ኢና። ዳርጋ እቲ ኲናት ህቦብላ እዩ። ዳርጋ ኣብቲ ቅልጣፈ ናህናሲ ሰዓት 5 ከባቢስ ንያላ ተቆጻጺርና ኢና። ኣበይ ኣለኹ መስለካ? ኣነ ንንያላ ወገን እየ ዘለኹ። ንንያላ ወገን ዘገምግም ምሽ ኣላ ካብቲ ናይ ኣረበርት ዝመጽእ ካልኣይ ጎልጎል ኣብኡ እየ ዘለኹ። እቲ ብዙሕ ገዛውቲ። እቲ ሓይልና ኣብ ማእከል ጥራይ ኢና ጸዒቕናዮ። ኣብዛ ፊት ማሕመት ጸጋም ዝነበረ ክሳብ ቋራ ሓይልና ፋሕ ኣይበልናሉ። በዚ ማእከል ምስ ዘበጥካ፣ እቲ ናይ ቋራ ባዕሉ እዩ ዝመጽእ፣ ቀዲምናዮ ኸኣ። ሕጂ ትኽ ኢልና ኣውገት ምስ ኣተና፣ መሃመት ምስ ኣተና ናብ እጎድ ክነብል ከለና፣ እቲ ናይ ቋራ ክሳብ ዝመጽእ ኣብ መገዲ ተቐቢልናዮ፣ ኣብ ዕላ ቁዱይ ማለት እዩ። ደኺሙ ከሎ መጺኡ፣ ብውሑድ ዓቕሚ ማሪኽናዮ እሱ ብምልኡ። ሰዓት 7 ይኸውን፣ ጎፈጎፍ ንራኸብ ምስዚ ናይ ብቃራ ዝመጸ። ሕጂ ናይ 13 ክልተ ጋንታ ብቅድሚ ሓልፋ ስለ ዝነበራ ነተን ክልተ ረሻሽ ይሕዘን ማለት እዩ። ምስ ተታሕዛ ናይ ከቢድ ብረት ስለ ዝነበሩ፣ ከቢድ ብረት እዚኦም ርከብወን ናቶም እየን። ጥራይ ምቕጽል። ኣብቲ ጎላጉል ናይ ኣጉየት ከም ዝኸናለ ገይረን ድፋዕ ሰሪሐን ነይረን። ብታንክታት ገይሮም ኣብኡ ከለዉ እቶም ታንከኛታት ናተን ኣብ ድፋዕ ዘለዋ እንዳተኮሳ ከለዋ ኣብኣ ከለዋ እዮም ረጊጮመን። ኩሉ ንጎዳእ እዩ። ነቕ ነቕ እዩ ዝብል እቲ ማዕበል። ሕጂ ክትገልጾ ከለኻ ብጣዕሚ ማለት እቲ ኲናትሲ ሓያል እዩ። ብዘይካ ሩር ዝብል ድምፂ እምበር፣ ክስታይ ኣይነበረን። ብኩሉ ወገን። ንኣውጎት ክንሕዝ ኣብ ከባቢ ፍርቂ ለይቲ ሓልፍ ክኸውን እውን እቲ ግዜ ብንጹር ስታይ ክገብሮ ኣይክእልን እየ። ኣብዚኣ ዝነበረት ምትሕንናቕ ግን ኣዝያ ፍልይ ዝበለት እያ። ዳርጋ ቡምባ ኢድና ህናን ናይ ጸላእን ስብ ኣየር ጋጮ ነይሩ ኢልካ ክትኣምን ዋላ ጠያይቲ። ጸላኢ፣ ብራኸታት ኣውገት ምስ መንጠልናዮ፣ እቲ ውግእ፣ በታ ብራኸ እቲኣ ከም ዝውሰን ኣጸቢቑ ይፈልጥ ነይሩ እዩ። ኣውገት ዳርጋ ከባቢ ፍርቂ ለይቲ ሙሉእ ሙሉእ ኣብ ትሕቲ ቁጽጽርና ምስ ኣእተናዮ፣ እቲ ውግእ ኣየቋረጸን። ጸላኢ ርዱእ ስለ ዝነበረ ሳዕቤን ናይ ኣውገት ምትሓዝ ብዘይ ምቁራጽ እዩ ህጁማት ከካይድ ፈቲኑ ሽዑ። ብዘይ ምቁራጽ ዳርጋ ከም ዝብለካ ንምሉእ ለይቲ፣ ብቐጻሊ ቦታታት ንኽምንጥለና ውግኣት ኣካይዱ። ሕጂ ታንክታት ኣብኡ ዝነበራ ይኹን ሰራዊት ሓንሳብ ጽዕጽዕቲ ተኹሲ፣ ደማዊ ዝኾነ ተኹሲ ምስ ተተኮሰት፣ ጸላኢ ጠጠው ኣይበለን። ትኽ ኢሉ ንከራይ እዩ ዝሃድም። ልክዕ ከምዚ ሓደ፣ ክልተ፣ ሰለስተ ኢልና ያላ ተበጊስና። ተበጊስና ነዛ ኣውጌት ከኣኒ፣ በቲንናያ። ዋ፣ ክብለካ እቶም ናይ ብጾትና ዕጥቂ፣ ናይ ብጾትና ክሳይ ኣብኡ ኩሉ እዩ ጸኒሑ። እታ ርካብ ንብጾትና ዘበልናዮም ከኣ፣ ርካብ ንጸላኢ ከኣ፣ ኩላ ዘዝረኣኻያ ርገጹ ጥራይ። እቲ ዝነበረ ታንክታትና ይኹን ናይ 23 ረሻሻት ገለ ተንቀሳቐሲ ሒዙ ዝነበረ ኣብ ከምዚ ዝመስል ዳርጋ ሓደ ሓደ ግዜ ቅድሚ እቲ ሰራዊት ከማን ክትብል ትኽእል ኢኻ። ናይ ብሓቂ ጽቡቕ ውጽኢት፣ ዝተወሃሃደ ስለ ዝነበረ፣ ብዙሕ ጸገም ኣየጋነፈናን። ሞራል ላዕሊ እዩ ነይሩ። ቅልጣፈ ነይሩ ማለት እዩ ብኩሉ ከባቢታት። ምኽንያቱ እዚ ብዒላ ጻዕዳ ዝወረደ፣ ገለ ታንክታት ኣበጊሱ ናትና ገለ ክልተ ሰለስተ ታንክታት ኣቢሉ ትኽ ኢሉ ንውሽጡ ምስ ኣተወ፣ እዚ ብቅድሚት ብማህመድ ነበረ፣ ንማህመድ ገጽ ምስ ጎየ፣ የማን ከኣ እንደገና መሊስና እናግፋሕና፣ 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 ታንክታትን ገለ ኣሃዱታትን ከኣ ካብ ውግእ ዘይብሉ ንየማን እናግፋሕና፣ እናግፋሕና፣ ንኣውገት ከማን ጸጋም እንዳገደፍና ገጽና ክንከይድ ከለና፣ ኩሉ፣ ኩሉ ዋላ እቲ ስልቱን እቲ ገለ መሊን ሕውስውስ ኢልዎ ጸላኢ። ምስ ነፍሲ ወከፍ ኣንፈት ናይቲ መጥቃዕቲ ኣሃዱታት ናይ ስለያ ከም ዝምደባ ተገይሩ። ውግእ ምስ ተጀመረ፣ ነፍሲ ወከፍ ጉጅለ ምስቲ ቀዳማይ ኣጥቃዓይ ኣብ ቅድሚት ኣላ ማለት እዩ። ኣብዚኣ በጺሕና፣ ኣብ ክንዲ ዝጥቕስ ካርታ፣ ኣብ ክንዲ ዝቁጽሪ፣ ኣብ ከምዚ በጺሕና፣ ብየማን ዝሒሎም ኣሎ፣ ብየማን ጎይቶም ኣሎ፣ ከምዚ ጸገም ኣሎ፣ ጸጊምዎም ኣሎ፣ ሓይሊ ደርቡሎም፣ ሓይሊ ወስኹሎም እናበልካ ነቲ ላዕሊ ትህብ ማለት እዩ። እቲ ውሳነ ነቲ ላዕሊ ዝምልከት ማለት እዩ። ሕጂ እዚኣ ሸቶታት ብመድረኻት እዩ ነይሩ። መድረኻት ኣይተሓለወን ግን ኣብ ናይ ውቃዊ ምድምሳስ ኣብታ ናይ ቀዳመይቲ ኣብታ ካልኣይቲ ከምዚ ዝጠቐስኩልካ ሕነ ሕነ ነይሩ ወይ ዝኾነ ሓላፊ ኮን ክስታይሲ ነዚአንሲ ክድከር ኣለወን ዝብል እምነት ስለ ዝነበሮ መድረኽ ኣይሓለና። እቲ ናይ መጥቃዕቲ ዕላማታት ብሓደ፣ ክልተ፣ መድረኽ ሓደ፣ ካልኣይ መድረኽ፣ ሳልሳይ መድረኽ እናተባህለ ይቆራረጽ ነይሩ። ብሓንሳእ ሸፊንዎ። ኣዘዝቲ ብርጌዳት ንሕናን እዚ ግንባርን ኣኼባ ተገይሩ ኣብ ኣውገት። ሓፂር ልክዕ ሽዑ ኣኼባ ተገይሩ፣ እቲ ኩነታት ብሓፂር ተገምጊሙ፣ ዕዉት ምዃኑ ተወዲኡ። ቁሩብ ካብዚ የዕርፍ ቢሉ ሰራዊትና ተወሃሂዱ፣ ተወዳዲቡ ክኸይድ መደብ እኳ እንተነበረ፣ ጸላኢ ንጥፍኣቱ ባዕሉ ቀላጢፍዎ፣ ጸረ መጥቃዕቲ ገይሩ ክፍትነናን ክዋጋእን ጀሚሩ። ኣብተን ሰራዊት ዘለዎ ክንበጽሕ፣ ከምዛ እንታይ ትብሎ፣ ከምዚ ኣብኡ ከሎ እቲ ሰብ ክኩዖ ክትሓዋወስን ሓንቲ እያ ኮይና በጥ ኢለ እቲ ሰብ ኣብኣ ከላ ጥራይ ምርሻሽ ኮይና ሕጂ። ኢድ ብኢድ ብቡምባ ኣብ ምስ በጻሕና፣ ኢሚድየትሊ ድሕርታ ናይ ቡምባ ምድርባይ መዓኮረን ሂበን። እታ ትእዛዝ ሕጂ እንታይ ትበሃል? ዝኾነ ሰብ ኣለኹ ዝብል ተጋዳላይ ንቕድሚት ጥራይ ተወርወር እዩ ሕጂ። እዚኣ ትእዛዝ ናይ ወዲእታ እዩ። እዛ ናይ ክራይ መሬት ዳርጋ ኣይበርሀትን ሓውሲ ክሳይ እያ ነይራ፣ ጽልግልግ። ኩላህና እግረኛና፣ ታንከኛና፣ ረሻሽና ብሓንሳብ የማኑ ዘሎ፣ ጸጋሙ ዘሎ፣ ገለ ዘሎ ንብገስ። እሱ ኸዓ ብገስ ኣሎ። ኣምጺእና ብረሻሻሽ ብታንክትን ብክስታይ ክንግጭዎ ምስ ፈተና፣ መዓኮሩ ህብ የብለና። መዓኮሩ ህብ ምስ ኣበለ፣ ያላ ሕጂ ዕድል ከይንቦ። ካብኣ ተጓይና ናብ ማርሳ ተኽላይ ኣቲና። ኣብታ ጀንጎል ታባ ኩለን ምስ ተቐባ፣ ውዱእን ሰራዊቱ ዓቕላ ምስ ጸበባ፣ ተሰግረት ዳኒ እታ ኣሸበባ፣ ጨጓሩን ሓደራ ይደረይ ዕምባባ። ጸላኢ እቲ ብፍሉይ ዝምክሓሉ ናይ ሓይሊ ኣየሩ ጸብለልታ፣ ሳላቲ ንሰማይ ሸፊኑ ንተጋደልቲ ጽላል ኮይኑ ዝቐነየ ግመ፣ እንትርፎ ኣብቲ መወዳእታ ንብረት ንምዕናው ዝገበሮ ናይ ቀቢጸ ተስፋ ደብዳብ ኣብቲ ውግእ ኣድማዒ ተራ ኣይነበሮን። እቲ ጸላኢ ገሊኡ ናይ ዓቕሊ ጽበት ኣብቲ ባሕሪ ኣቱ፣ ገሊኡ በቲ ደንደስ ሃድም። ሕጂ ከም ምትኳስካ ስለ ዝነበረ ስቕ ኢሉ እዩ ዝወድቕ ጸላእና። ኣብታ ኣነ ዝኣተኽዋ ቦታ፣ ገለ ኣርባዕተ ታንክታት፣ 10 ዝኾና ኦራላት ሞራል ምስ ቆረጻ፣ እቲ ሞራለን ምስ ሰፈፋ፣ ሃዲምና እውን ንወፅእ የብልናን ምስ በላ፣ ናብ ባሕሪ፣ ናብ ባሕሪ፣ ናብ ባሕሪ ከምዚ ገይረን ኣጥሕል፣ ኣጥሕል፣ ኣጥሕል ኣቢለን። ሰን ሓመድ ኣብቲ መጀመርታ ናይ ኦጌት መጥቃዕትታት ምስ መጸ ተቐላጢፉ በቃ ብረት ኣብ ምህዳም እዩ ተጓዩ ማለት እዩ። በዓል 130 ገለ ብረታት ኣብ መራኽብ ጽዒንዎ፣ ገለ ብረታት ከኣ ገለ ሒዙ ከኣ በዚ ደቡብ ሸነኽ ንማርሳ ዓቑጥ ገጹ እዩ፣ ነፋዓበት ገጹ ኣምሪሑ። ጸላኢ ግን ማካይን ገይሩ ክኸይድ ንርኢ። ሰለስተ ኣርባዕተ ታንክታት ሒዝና፣ ሰላሳ ኣርባዓ ኣብ ዝባነን ሒዝና ተኺልና ንጎይ። ሕጂ ጀነራል ሓሰን ኣዛዚ ናይቲ ግንባር ንስክላሕ ይሓልፈና። እግረኛ ኸዓ፣ ሩባ ናይቲ ገምገም ናይ ባሕሪ እንዳተጸግዐ፣ እዚ ዘይበሃል ዝመጽእ ኣሎ፣ ኣይ ሕሰን ሃዲሙ ኣሎ፣ ብኡ እሞ ክንሃድም ኢሎም። ብምሉእ እቲ ካብ እቲ ግንባር ዝሃደመ ኩሉ ተኣኻኺቡ፣ እቲ ጾር ኣባና መጺኡ፣ ብረቱ እናራገፈ፣ ኩሉ እቲ ሰራዊት ንማርኾ። ግርማ ተሰማ፣ ብሪጌደር ጀነራል ግርማ ተሰማ ንማርኾ፣ ከባቢ 2800 ኣቢሎም ማርኾ። ነፃ አውጪ ድርጅት ኃይለኛ ውጊያ ነቲ መጥቃዕቲ ብዓወት ዝዛዘምዎ ተጋደልትን ስዕረት ዝተጎልበቡ ወተሃደራት ጸላእን ረሃጾም ከይነቐጸ ኣብቲ እዋን ዝሃብዎ ርእይቶ፣ ውጊያውም ከፍተኛ ድንገተኝነትን የያዘ ውጊያ ነው። ያ ውጊያ በሚከፈትበት ጊዜ በብዙ ከባድ መሳሪያዎች እና በተዋጊው በእግረኛውም ኃይል እጅግ የተቀነባበረና ቅልጥፍና ስለነበረው ያንን የከባድ መሳሪያ ተገን በማድረግ ዘሎ ዋናው እኛ መከላከያ በመግባት ወደ 45 ደቂቃ ያህል ከተዋጋ በኋላ የመጀመሪያውን ቀለበት ሊያስለቅቅ ችሏል። ኣብ ዝርዓ ዝበለ ጎልጎል ብብዝሒ ታንክታትን ብብዝሒ ሰራዊትን ብዘይ ገለ ጉድኣት፣ ብዘይ ገለ መስዋእቲ፣ ብውሑድ ጉድኣትን ዓጠምጠም ኣቢልና ንያው ገምገም ባሕሪ ብምስፋርና ናይ ሓቂ ጽቡቕን ጽፉፍን ኣተዓዳድያ ኣመራርሓን ዝነበረን ቆራጽነት ዝመልኦን እዩ። የኤርትራው ነፃ አውጪ ግንባር በብረት ለበስና በእግረኛው እያጠቃ በሚሄድበት ጊዜ የሚወረወሩት እና የሚወነጨፉት መሳሪያዎች በሙሉ በሰው ላይ እያረፉ ነበር የሚሄዱት እና እስከ መጨረሻ ድረስ ማርሳ ተክላይ እስከምንገባ ድረስ ብዙ ሰውም እንደወደቀ ነው። 70 ዝኣክል ጥልቀትን ኪሎ ሜተር ጥልቀትን 100 ኪሎ ሜተር ንውሓት ዝነበሮ ጎላጉል ብእግርኻ ተጓይኻ ምክያዱን ኣብ መወዳእታ ምብጽሑ እውን ጸላኢ ብምሉእ ንዋቱ ይኹን ዋላ ንብረቱ ኣብዚ ክተርፈሉ ዝኽእል ኩነታት ተፈጢሩ። እዚ ናይ 5 ዓመት ተመክሮ ዘለዎ ውቃው እዚ ዝበሃል ዝለዓለ ተመክሮ ብቑዕ ዝኾነ ሓይሊ ናይ ጸላኢ ዝበሃል ነበረ። ድሕሪ 5 ዓመት ናይ 5 ዓመት ግንባር ነበረያ ነበረ ኮይኑ ተደምሲሱ ኣብ ሰነድ ጥራይ ተታሒዙ ይነብር ኣሎ። ጸላኢ ሰፋሕቲ ወራራት ንምክያድ ኣብ ዝሸባሸበሉ ዝነበረ እዋን ናይ ሽዑ ምክትል ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ኣብ ሓምለ 1978 ኣብቲ ወተሃደራዊ ግጥማት ዝግበረሉ ግዜ ኣብ ሓደ ግንባር እቲ ሓደ ክደፍእ እቲ ሓደ ንድሕሪት ክኸይድ ይኽእል ይኸውን። ምናልባት ሕጂ ደርግ ሓይሊ ተሰሚዕዎ ናይ ወተሃደራት ብዝሒ፣ ናይ ኣጽዋር ብዝሕን ዓይነትን ስለ ዘስከሮ ዓበይቲ ዓወታት ዝፍጽም ይመስሎ ይኸውን። ኣብቲ መወዳእታ ሓጺር ናይ ምርብራብ ግዜ ምስ ሓለፈ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣየጠራጥርን ብምባል ዝገለጾ ድሕሪ 6 ዓመታት ኣብዚ ታሪኻዊ ዓወት እዚ ጋህዲ ኾነ። ህዝባዊ ሰራዊት ሓርነት ኤርትራ ካብ 19 ክሳብ 21 መጋቢት ኣብ ግንባር ሰሜናዊ ምብራቕ ሳሕል ብዝፈጸሞ ሃንደበታውን ዘየላቡን ብርቱዕ መጥቃዕቲ ነቲ ኣብቲ ግንባር ዝነበረ ናይ ጸላኢ መበል 23 ክፍለ ጦርን ሓደ ሜካናይዝ ብሪጌድን ክልተ ታንከኛ ሻለቃታትን ኣርባዕተ ሻለቃታት ከቢድ ብረትን ሽዱሽተ ሻምበላት ጸረ ነፈርትን ተደምሲሰን ኣለዋ። ኣብቲ ህዝባዊ ሰራዊትና ታሪኻዊ ዓወት ኣመዝጊብሉ ዘሎ ውግእ 2457 ወተሃደራት ኢትዮጵያ ተማሪኾም፣ 4500 ዝኣኽሉ ተቐቲሎም፣ 80 ካብ ሚእቲ ናይቲ ኣብቲ ግንባር ዝነበረ ኣጽዋር ጸላኢ ድማ ኣብ ኢድ ህዝባዊ ሰራዊትና ኣትዩ። ኣብቲ እዋን ኣዛዚ ብርጌድ ኣርባዕተ ኮይኑ ነቲ ኲናት ካብ ዝኣልዩ ዝነበሩ ላዕለዎት ሓለፍቲ ሜጀር ጀነራል ገረዝግሄር ዓንደማርያም ውጩ እዚ ውቃው ምስ ተደምሰሰ ካብ ዝሃቦ ርእይቶ፣ ከመዚስ እንታይ ክመጽእ? ተሰነይ ምብራቕ ሰሜናዊ ሳሕል ናይ ውቃው እዚ እሞ ኣብቲ ኣገዳሲ ቦታ ደጀና ንምስፋር ሒዝዎ ዝነበረስ ጸላኢ ሕጂስ ኣበይ እዩ ክመጾ? እዛ ሕጂ እዛ ጸላኢ እዛ ቆሪዩ ፈጺምካ ኸላስ ክልተ ግንባር እየን ተሪፈን ዘለዋ ሕጂ ናቕፋን ሓልሓልን። ሕጂ ኸ ነየነይቲ እዩ ዝብል? ናቕፋ እታ ሓልሓል ክትቆርቦም እያ ሕጂ ኸ። እዚ ስለ ዝመጸ ሕጂ ጸላኢ ቆሪሩ እዩ ዘሎ ጸላኢ። ድሕሪ እቲ ኣብ ድሕሪ መስመር ዝካየድ ዝነበረ ስርሒታት፣ ዝተፈላለዩ ዓይነት ስርሒታት፣ ድሕሪ እቲ ኣብ ተሰነይ ዝተገብረ መጥቃዕትን ምድምሳስ ጸላእን ዝተገብረ ስርሒት ስለ ዝኾነ፣ ጸላኢ ንግንባራት ድዩ ክጥምት ዋላ ንተሰነይን ካልእ ከባቢታት ናይ ድሕሪ መስመርን ኣብ ዝብለሉ እዋን እዩ ተፈጺሙ። ስለዚ ጽቡቕን ምቹእን ዕድል ነይሩ ማለት እየ፣ ወይ ኩነታት ነይሩ ክብል እኽእል እየ። ህዝባዊ ግንባር ነቲ ብዝኾነ ተኣምር ምስኡ ዘይዳረግ ሓይሊ ዝነበሮ ኣብ መጨረሽትኡ ግን ዝሰዓሮ ሰራዊት ደርግ ብኣጽዋርን ብዝሒ ሰራዊትን ዘይኮነ ብረቂቕ ውሽጣዊ ሓይሊ ተጋዳላይ እዩ። ነቲ ዝሓየለ እንድሕር ትንዕቕ ኣለኻ ኾንካ እሞ ብግብሪ እንድሕር ትስዕሮ ኣለኻ ኾንካ፣ ናብ ውግእ ቅድሚ ምኻድካስ ንጸላኢኻ ስዒርካዮ ኣለኻ ማለት እዩ። ከይተበገስካሲ ከይገጠምካ ስዒርካዮ ኣለኻ፣ ተኣማሚንካ ኣለኻ ማለት እዩ። ሽዑ ወይ እቲ ውግእ ክብደቱ ይረኣየካን እዩ። እንታይ እዩ ዝሕግዘና ነይሩ? ንክንድዚ ዝኣክል ሓይሊ ክንገጥም፣ ንክንድዚ ዝኣክል ኣጽዋር ክንገጥም። ሓደ ከም ዝብለካ እቲ ሕልና እዩ፣ እቲ ሞራል እዩ። ቀንድን ልዕሊ ኩሉን ማለት እዩ። ንጸላኢና ክንስዕሮ እምበር ክስዕረና የብሉን ወይ ክስዕረና ኣይክእልን። እዚ ሕልና እዚ ምስ ነፍሲ ወከፍ ላዕለዋይ፣ ማእከላይ፣ ታሕተዋይ ሓላፊ ኣሎ። ብዝሒ ንዝያዳ ሞትን ሞት ጸላኢ ማለት እዩ፣ ንዝያዳ ዝስለብ ኣጽዋርን ክሕግዘና እዩ ዝብል ኣተሓሳስባ ወይ ስነ ኣእምሮ እንተዘይኮይኑ፣ ብዝሒ ኣጽዋር መጺኡሲ ብዝሒ መስዋእቲ ከስዕበልና እዩ ዝበሃል ነገር የለን። ሕጂ እዚ እቲ ቀንዲ ሕመረት ናይቲ ሓይልና ክበሃል ይከኣል እዩ። ኣብታ ሓላል መሬት ባሕሪ ዝቕናጥኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብታ ሓላል መሬት ባሕሪ ዝቕናጥኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብቲ ጅግና መሬት ባሕሪ ዝቕናጥኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣብቲ ጅግና መሬት ባሕሪ ዝቕናጥኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣረግልዕ ሳላ ዝተጻሕለ፣ ናብ ዓረርብ ሳላ ዝተዓረ፣ ጸሓይ እምበል ሳላ ዝተወረ፣ ኣብ ዓመት በል ሳላ ተዓከረ፣ ወርቂ ኮይኑ፣ ወርቂ ኮይኑ፣ መጋር ሓዊ ዝሓለፈ ተፈተነ ብኹሉ ገጹ ዝደልደለ ዓረ መንነቱ ዘመስከረ። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር፣ ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ግበሪ። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣